ካብዚ ቀፂልና ድማ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ሚኒስትሪ ዜና ሎሚ 30 ሓምለ ዘውፅኦ ጋዜጣዊ መግለፂ ነቕርበልኩም። ምሉእ ትሕዝትኡ ይስዕብ። ጋዜጣዊ መግለጺ። እቲ ሕቶ ምልዓል እገዳ ዘይኮነ፣ ብቐደሙኸ ስለምንታይ እገዳ? ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዓሊ ኣብ ዕለት 9 ሓምለ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ኣብ ዝገበሮ ርክብ፣ ኣብ ልዕሊ ኤርትራ ዝወደቐ እገዳ ክለዓል ጸዊዑ። ኣብ ጎኒ ፍትሒ ዘለዎ ተባዕን ብልህን መርገጺኡ ብዘየወላውል ኣመስኪሩ እዩ። ፕሬዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ እውን ኣብ ኤርትራ ኣብ ዝገበሮ ምብጻሕ ተመሳሳሊ ስምዒትን ርእይቶን እዩ ገሊጹ። ውሑዳት ዝነደዩ ቀጨውጨው እንተበሎም ከኣ ዝገርም ኣይኮነን። ዝኾነ ፖለቲካዊ ሞጎትን ጭብጥታትን መርትዖታትን ዘይነበሮ፣ ንህዝብን መንግስትን ኤርትራ ቀይድካን ዓቢስካን ንምቕርቃር ምእንቲ፣ ኣብ ዋሽንግተን ብዝነበረ ጋንግ ምስ ኣብ ኢትዮጵያ ዝነበረ ወያነ ብውዲት ተፈብሪኹ ዝተፋሕሰ ጠቐነ፣ ባይቶ ጸጥታ ኣብ ልዕሊ ኤርትራ ዘሕለፎ ዘይሕጋዊ እገዳ ድሮ ታሽዓይ ዓመቱ ይመልእ ኣሎ። ኣብ ውሽጢ እዚ 9 ዓመታት፣ እዚ ዘይሕጋዊ እገዳ ኣብ ልዕሊ ህዝቢ ኤርትራ ጥራይ ዘይኮነ፣ ብማዕረ ኣብ ልዕሊ ህዝቢ ኢትዮጵያ፣ ከምኡ እውን ኣብ ዞባና ዘኸተሎ ሃስያ ኣዝዩ ከቢድ እዩ ነይሩ። ኣብ ዞባናን ኪንኡን ንሽበራ ዝድግፍ ዝነበረን ዘሎን መን ምዃኑ ምፍላጥ ሽሕር ወይ ማጅክ ዘድልዮ ጉዳይ ኣይኮነን። ንዞባዊ ርግኣት መን ይሕንክሮ ከም ዝነበረ ምፍላጥ እውን ፍተሻ ዘድልዮ ምስጢር ኣይኮነን። ሓቂ ብዘየወላውል ድምቀት ተኾሊዓ ኣላ። መንግስትን ህዝብን ኤርትራ ንዓሎቕን ርግጸት ሕግን ታህዲዳትን ኣይተንበርከኸን ኣይረዓመን። ንዘይሕጋዊ እገዳን መሳርያታቱን ክቕበሎን ሕጋውነት ክህቦን ሌጂትማይዝ ክገብሮ እውን ኣይተደናደነን። በደል ብፍትሒ ክከሓስ ስለ ዘለዎ፣ ኣብ ቅድሚ ድምቀት ሓቂ ፍትሒ ይረጋገጽ። ዕባራ ምስምሳት ሃሰውሰው ምባል ሰዓቱ ሓሊፉ እዩ። ሚኒስትሪ ዜና፣ ኣስመራ፣ 30 ሓምለ 2018።